ጸዊዕኹም፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ ኣሕዋት፣ ኣሓት፣ እግዚኣብሔር ሰናይ እዩ። እዚ ናይ 2014 ዓመት ተወዲኡ ናብ ሓድሽ ዓመት 2015 እንኣትወሉ ግዜታት ጸብጻብ እንገብረሉ ክኾነልና ተስፋ ይገብር። ከምቲ ነጋዳይ ሙሉእ መዓልቲ ክነግድ ውዒሉ ምሸት ጸብጻብ ከሲሩን ከሲቡን፣ ኮፍ ኢሉ ንግዱ ከመይ ከም ዝኸደ ዝመዝን፣ ኣብ ህይወትና ድማ እግዚኣብሔር ወርሓት፣ መዓልታት፣ ዓመታት ዝገበረልናን ዝመደበልናን ንጸብጻብ ከኣ ምእንቲ ክጥዕም ስለ ዝኾነ፣ ዝሓለፈ ዓመት ከመይ ሓሊፉ፣ ሕጂ ኸኣ ናብዛ ዝመጽእ ዘሎ ዓመት ብኸመይ ጸብጻብ ክሳራን መኽሰብን ዘለዎ መዚንና ንሳገር ልቦና ከድልየና ስለ ዝኾነ፣ በዚ ቅድም ሓደ ማዕዳ ክህብ እፈቱ። ስለዚ እዚ ቅነታት እዚ ናይ ጸብጻብ እዋናት ክኾነልኩም ይምነ። እዚ ሰሙናት እዚ ኸኣ በዓላት ልደት ተባሂሉ ንልደት ዝኸውን ምሽብሻብ ዝግበረሉ ቅነታት እዩ። ብዛዕባ ልደት ግና ኣፍልጦ ዘይብልና ክንከውን ጽቡቕ ኣይኮነን። መብዛሕትኡ ግዜ እቲ ኣውራ ነገር ሓዲግካ ኣብ ጓል ነገር ሰብ ናይ ብልዕን መስተን ዕለታት እናቐየሮ ይኸይድ ስለ ዘሎ፣ እቲ መሰረታዊ ሕመረት ናይቲ መልእኽቲ እንታይ ምዃኑ ክንፈልጥ ኣገዳሲ ስለ ዝኾነ፣ ብዛዕባ ልደት ምዝራብ ከድልየና እዩ። ስለዚ ናይ ሎሚ ትምህርትና ተኣምራታዊ ልደት የሱስ ክርስቶስ መድሓኒና፣ ብሓጺሩ ተኣምራታዊ ልደት የሱስ ብዝብል ካብ ቃል ኣምላኽ ክንርኢ ኢና። ክርስቶስ መድሓኒ እዩ፣ ክርስቶስ ጎይታ እዩ፣ ክርስቶስ ንሱ እቲ ንጉስ እዩ፣ ክርስቶስ ከኣ ንሱ እቲ ወዲ ኣምላኽ እዩ እሞ፣ ብዛዕባኡ ገለ ኣፍልጦ ዘይብልና ክንከውን ጽቡቕ ኣይኮነን። ኣፍልጦና ምሉእ ኮይኑ ድማ እቲ ዝግባእ ክብርን ስግደትን ንጎይታ ሂብና፣ ንምንታይ ከም እተወልደ ፈሊጥና፣ ንኣምላኽ ምድሓንና ብዝምልከት ክንፋለጥ ምስኡ የድልየና እዩ። እምበኣር ክርስቶስ መድሓኒ እዩ፣ ክርስቶስ ጎይታ እዩ፣ ክርስቶስ ንጉስ እዩ፣ ክርስቶስ ድማ ኣምላኽ፣ ወዲ ኣምላኽ እዩ። ስብሓት ንስሙ ይኹን። እምበኣር ተኣምራታዊ ልደት የሱስ ኢልና ክንመሃር ኢና እሞ እግዚኣብሔር ክዛረበና እዩ። እስከ ንጸሊ። ኣቦ፣ በዛ ሰዓት እዚኣ ኣብ የሱስ ክርስቶስ ስም ክብሪ ይህበካ ኣለኹ። ከም ዝበለ እዋን ስለ ዝሃብካና፣ እዚ መልእኽትኻ ድማ ኣብ ብዘሎ ዓለም በዚ እዋን እዚ ብተገዳስነት ንዝሪኡን ንዝጽበይዎን ንዝጸምእዎን መልእኽትኻ እግዚኣብሔር ንምንቕቓሕን ንምድሓንን ኮይኑ ክርከብ፣ ንስኻ ብቅዱስ መንፈስካ ንኹሎም ኣብ ዘዘለውዎ ብመንፈስካ ክትበጽሖም፣ እግዚኣብሔር ሕሙማቶም ክትፍውስ፣ እሱራቶም ክትፈትሕ፣ ዝጸልመቶምን ኣብ ጓህን እህህታን ዝርከቡ ከተጸናንዕ፣ ብየሱስ ክርስቶስ ክብርኻ ክግለጽ እጽሊ ኣለኹ። ኣታ ብርሃን ዓለም፣ በዚ መዓልታት እዚ ናይ ልደት መዘከርታ ተባሂሉ ዝጽውዓሉ፣ ካብ ሰማይ ንስኻ ናብዛ ኣብ ሰብ ዝቕመጠላ፣ ንሰብ ዝሃብካያ ምድሪ፣ እንሆ ተወሲንካ ክትመጽእ እሞ ንኸተድሕኖ ንዕኡ ክትመስል፣ እዚ ዓብዪ ብስራት እዚ ክንዛረብ ደስ ክብለና፣ ብኡ ድማ ከነዕልል ይግብኣና እዩ እሞ፣ ጎይታየ፣ ብዛዕባ ልደትካ ክንዛረብ ቃልካ ስለ ትምህረና ነመስግነካ። ንኹሎም ኣሕዋተይ ኣብዚ ዘለውዎ ድማ በብሽሞምን ብኣድራሽኦምን ክትባርኽ እልምን። እዚ ምን ጽቡቕ ፍቓድካ ክትገብሮ ኢኻ እሞ ተመስገን። ብየሱስ ክርስቶስ ስም ኣሜን። ሕራይ እምበኣረይ፣ ተኣምራታዊ ልደት የሱስ። ብፍላይ ብዛዕባ ልደት ኣብ ወንጌላት ኢና ንረኽቦ። የሱስ ክርስቶስ ኣብ ወንጌል ማቴዎስ ምዕራፍ 1 ብዛዕባ ልደቱ፣ ኣብ ወንጌል ሉቃስ ምዕራፍ 2 ድማ ብዛዕባ ልደቱ በበይኑ ኣቀራርባን ጸብጻብን እዞም ወንጌላውያን እዚኦም ጽሒፎምልና ኣለዉ። ሉቃስ ኣብ ማርያም ዘተኮረ ክጽሕፍ ከሎ፣ ማቴዎስ ከኣ ኣብ ዮሴፍ እቲ ሕጹያ ዘተኮረ ጽሒፉ ኣሎ። ስለምንታይ ከምኡ ጽሒፎም? ብዕላማ ስለ ዝተዛረብዎ፣ ነቲ መንፈስ ቅዱስ ብኣኣቶም ክብሎ ዝደለየ ከነስተውዕል ናተይን ናታትኩምን ግደ እዩ። እግዚኣብሔር ይመስገን። ክደግሞ እየ። ሉቃስ ኣብ ማርያም ዘተኮረ፣ ኣብታ ንየሱስ ክርስቶስ ዝወለደት ዘተኮረ ኣመልኪቱ ክጽሕፍ ከሎ፣ ማቴዎስ ከኣ ኣብተ ንዕኡ ተሓጽያቶ ዝነበረት ኣብ ዮሴፍ ዘተኮረ ኣመልኪቱ ጽሒፉ ኣሎ። እምበኣር ልደት የሱስ ክርስቶስ ዓቢ ታሪኻዊ ዕለት ስለ ዝኾነ፣ ብቐሊሉ ዝረአ፣ ሸለል ኢልካዮ ዝሕለፍ፣ ብብልዕን መስተን ከኣ እትሳገሮ ጥራይ ኣይኮነን። እቲ ዝዓበየ መልእኽቲ ዘለዎ ዕለት እዩ እሞ፣ እስከ ቃል ኣምላኽ ብዛዕባ ልደቱ እንታይ ይብል? ኣብዚ ርእሲ እዚ ኣብ ክልተ መደብ ከፊለ ክዛረብ እየ ብዛዕባ ልደት። ስለዚ እቲ ትምህርትና ሒዝዎ ዘሎ ኣርእስታት፣ ቀዳማይ ትንቢታዊ ጽሑፋት ኣብ ፍጻሜ ልደት የሱስ ብዝምልከት ክንርኢ ኢና። ካልኣይ ታሪኻዊ ኩነታት ኣብ ፍጻሜ ልደት የሱስ ክንርኢ ኢና። ሳልሳይ ፖለቲካዊ ኩነታት ኣብ ፍጻሜ ልደት የሱስ ክንርኢ ኢና። ራብዓይ ሃይማኖታዊ ኩነታት ኣብ ፍጻሜ ልደት የሱስ ክንርኢ ኢና። ኣብ መጨረሻ ድማ ምኽሪ ኣምላኽ ኣብ ኣወላልዳ የሱስን ልደት የሱስ ድማ ምሳና ዘለዎ ምትሕሓዝን ወይ መልእኽትን ክንርኢ ኢና። እግዚኣብሔር ዝተመስገነ ይኹን። ልደት የሱስ ክርስቶስ ካብቲ ሓደ ኣዝዩ ዘገርም ዝገብሮ፣ እቲ ዘይውሰን ክውሰን፣ እቲ ፈጣሪ ከም ሓደ ከማና ኮይኑ ኣብ መንጎና ድኻም ዝጾረ፣ ከም ሰብ ኮይኑ ኣብ ማእከልና ዝርከብ፣ ዝጠሚ ዝጸምእ፣ ዝድቅስ ዝትስእ፣ ዝጉሂ ዝሕጎስ፣ ዝሳቐ ዝቖስል ኮይኑ ኣብ ማእከልና ክመላለስ፣ እዚ ነእምሮ ብሓቂ ንዘስተውዕል ሰብ ኣዝዩ ከቢድ እዩ። እቲ ፈጣሪ ሰብ ዝፈጠረ ኣብ ኢድ ሰብ ተታሒዙ ተሰቒሉ ወይ ድማ ኣብ ሓንቲ ዝኸማና ሰብ ተወሊዱ ከም ሓደ ህፃን ተሓቒፉ ከም ኩሉ ሰብ ጡብ ጠብዩ ክዓቢ ነእምሮ ክትሓስቦ ኣዝዩ ጽንኩርን ዓብይን ዘገርምን። ኣብ ፊልጵ ምዕራፍ 2 ካብ 5 ክሳዕ 11 ሓደ ዘገርም ቃል ሃዋርያ ጳውሎስ ጽሒፉ ኣሎ። እንታይ ኢሉ? ንሱ ማዕረ ኣምላኽ ክነሱ፣ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ ብንብረቱ ከም ሰብ ኮይኑ ተረኽበ። ክሳዕ መስቀል እኳ ደኣ ተኣዘዘ ክብል ከሎሲ ዘገርም ዶ ኣይኮነን? ነቲ ኣምላኽ፣ ማዕረ ኣምላኽ የሱስ ክርስቶስ፣ ንሱ ኣምላኽ ብንብረቱ ከም ሰብ ኮይኑ ክርከብ፣ ንዚ ኸኣ ከም ምምንዛዕ ከይረኣየ፣ ከም ሓደ ዝተወስዶ፣ ብዘይ ፍታው ዝገበሮ ከም ዝኾነ ዘይኮነስ፣ ፈትዩ፣ ረድዩ፣ ደልዩ እግዚኣብሔር ነዚ ምኽሪ እዚ ክመክር ከሎ ብጣዕሚ ዘገርም እዩ። ንምንታይ ከምኡ ገይሩ ስጋ ለቢሱ ናብ ምድሪ መጺኡ እንተኢልናስ፣ ንርእሱ ዝጎደሎ ነገር ስለ ዝነበሮ ኣይኮነን። እቲ ብመልክዑ ዝፈጠሮ ሰብ ግን ካብ ስፍርኡ ስለ ዝዘበለ፣ ብሰይጣን ከኣ ኣብዛ ምድሪ እዚኣ ፍዳ እናተፈድየ፣ መከራ እናጸገበ፣ ብመርገም ብሓጢኣት ተሳዒሩ ድማ መወዳእትኡ ሲኦል ክኸውን ስለ ዝረኣየ፣ ነዚ ብመልክዑ ዝፈጠሮ ባህጉ ዝኾነ ሰብ ከድሕኖ ኢሉ ከም ዝመጸ፣ ዋና ዕላማ ንምድሓን ሰብ ከም ዝኾነ ክንፈልጥ ይግባኣና እዩ። ስለዚ ብወንጌል ሉቃስ ክጅምር፣ ካልኣይ ምዕራፍ፣ ኩልኻትኩም ግዜ ረኺብኩም ከተንብብዎ ጽቡቕ እዩ። ካብ መጀመርያ ኣነ ግን ከመይ ኢሉ ከም እተወልደ ኣብቲ ፖለቲካዊ ኩነታት ኣብ ፍጻሜ ልደት የሱስ ኣትኲረ ካብ 1 ስጋዕ 7 ዘሎ ክዛረበሉ እየ። ሕጂ ግን ብዛዕባ ልደቱ ካብ ቁጽሪ 8 ካልኣይ ምዕራፍ ሉቃስ፣ እቶም ጓሶት ኣብ መሮር ከለዉ መልኣኽ ብዘገርም ክብሪ ኣብ ዙርያኦም ኣንጸባሪቑ ኣብሪሁ ብዛዕባ የሱስ ክዛረቦም ከሎ ከምዚ ኢሉ፣ ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ ይብል። ስለዚ ኣብ መሮር ዝሓደሩ ጓሶት ካብ ሃለዉ፣ ከምዚ ሎሚ ኣዝዩ በረድን ቁርን ነይሩ ክትብል ኣሸጋሪ እዩ እቲ እዋን። ስቕ ኢሉ ኣብ መሮር ክሓድር ኣይክእልን እዩ ሓደ ጓሳ። በዚ ኣብ ምድሪ ኤውሮጳ ዘሎ በረድ፣ ኣብቲ ምድሪ እስራኤል ድማ ተመሳሳሊ ኩነታት ኣየር ክንድዚ ናይ ኤውሮጳ እኳ እንተዘይኮነ ቁሪ ከም ዝኾነ ፍሉጥ እዩ። ዝኾነ ኮይኑ ኣብ ጓሶት ኣብቲ መሮር ሓዲሮም ከለዉ መልኣኽ እግዚኣብሔር ከዓ ኣብ ጥቕኦም ደው በለ። ክብሪ እግዚኣብሔር እውን ኣብ ዙርያኦም ኣብርሀ። ብዙሕ ፍርሃት ከዓ ፈርሁ። እቲ መልኣኽ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ እሞ ኣይትፍርሁ። ምልክት ድማ እዚ ይኹንኩም፣ ኣብ መብልዕ ማል ብዓለባ ተጠቕለለ ሕፃን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ ኣብ ኣርያም፣ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። እቲ መልኣኽ እንታይ ኢልዎም? እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ኣሎ። ኣበይ? ኣብ ዓዲ ዳዊት። መን? መድሓኒ። መዓስ? ሎሚ። ንሱ ኸ መን እዩ? ክርስቶስ ጎይታ እዩ። ካብ ህፃንነቱ የሱስ ክርስቶስ ጎይታ ዝተባህለ እዩ። ድሓር ክርስቶስ ክበሃል ፍሉይ ሽም ዝረኸበ ኣይኮነን። ብመሰረቱ ካብ ክብገስ ጀሚሩ ንሱ ክርስቶስ ጎይታ እዩ። ኣብ ማቴዎስ የሱስ ክትሰምየ ኢኺ ኢልዋ። ኣብዚ ድማ ክርስቶስ ጎይታ እዩ። የሱስ ንሱ ክርስቶስ እዩ። ክርስቶስ ማለት ብግሪክ ቅቡእ፣ ንጉስ፣ ክቡር ማለት እዩ። ስለዚ ኣብ መብልዕ ማል ተወሊዱ ከዓ ክረኽብዎ እዮም። እንሆ እዚ መድሓኒ እዚ፣ እዚ ክርስቶስ ጎይታ ንጉስ ተባሂሉ ዘሎ ሲ ኣብ ኣእምሮኦም ከይስሕቱ ኣብ ነገስታት ዝርከብዎ ፓላስ ከይዶም ከይደልይዎ ምእንትስ ኣብ መብልዕ ማል ኢሉ ከዓ ምልክት ክህቦም ከሎ ንርኢ። እግዚኣብሔር ተመስገነ ይኹን። እምበኣር ክርስቶስ መድሓኒ ክኸውን እዩ ተወሊዱ። ብዘይ ብኡ መድሓኒ የለን እሞ ንሱ ከድሕነና እዩ ተወሊዱ። እዚ እቲ መልኣኽ ተዛረቦ እዩ። እግዚኣብሔር ከዓ ንዮሴፍ ዝበሃል እባ ንስምዖን ዝበሃል ሓደ ኣብ እስራኤል ምጽንናዕ እስራኤል ዝጽበ ዝነበረ መንፈስ ቅዱስ ከምዚ ኢልዎ ኣብ ሉቃስ 2ይ ምዕራፍ ቁጽሪ 25 ጀሚረ ከንብቦ እሞ እንታይ ይብል? እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ፣ ነቲ ቅቡእ እግዚኣብሔር፣ እቲ ቅቡእ ኢልዎ ዘሎ እቲ መስሓ መሲሕ ዝብልዎ፣ ብግሪክ ድማ ክርስቶስ ማለት እቲ ቅቡእ፣ ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጽሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ነቲ የሱስ ህፃን ወለዱ ከም ልማድ ሕጊ ክገብርሉ ምስ ኣእተውዎ፣ ንሱ ድማ ኣብ ኢዱ ሓቒፉ ንኣምላኽ ኣመስገነ እሞ፣ "ወ ጎይታይ" ኢልዎ ንእግዚኣብሔር፣ "ነቲ ንምብራህ ኣህዛብ ብርሃን፣ ንህዝብኻ እስራኤል እውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። እግዚኣብሔር ተመስገነ ይኹን። መድሓኒ ክብል ከሎ ከዓ እዚ ስምዖን ንርኢ ኣለና። "ወ ጎይታይ" ኢሉ ንእግዚኣብሔር ከመስግን ከሎ፣ ነቲ ንምብራህ ኣህዛብ ብርሃን። ኣህዛብ ሲ ኣብ ጸልማት እዮም ዝነብሩ ነይሮም ኣብዚ እዋን እዚ። ኣህዛብ ማለት ካብ እስራኤል ወፃኢ ዝኾኑ፣ ካብ ዓሌት ኣብርሃም ዘይኮኑ፣ እዞም ሰባት እዚኣቶም ጣዖታት እናምለኹ፣ ካብ ሕብረት እስራኤል ፍሉያት፣ ኣምላኽ ዘይብሎም፣ ተስፋ ከምቶም ደቂ እስራኤል ብነቢያት ዘይብሎም፣ ንዓኣቶም ከብርህ ከም ዝመጽእ ኣስተውዕሉ። ነቲ ንምብራህ ኣህዛብ ብርሃን፣ ብወንጌል ብርሃን ክበርሃሎም ትንቢታዊ ቃል እዩ ዝዛረብ ዘሎ። ንህዝብኻ እስራኤል እውን ክብረት፣ የሱስ ክርስቶስ እምበኣር ክብረት እስራኤል እዩ። ንህዝብኻ እስራኤል እውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን፣ ኣምላኽ ዘዳለወልና ምድሓን እዩ ኸዓ የሱስ ክርስቶስ ደጊሙ ስምዖን መስኪሩ ማለት እዩ። ሃና ትበሃል ከዓ ኣብ ቤት መቕደስ ዝነበረት፣ ካብ ካልኣይ ምዕራፍ እየ ዘለኹ፣ ኩሉ ኣብ ካልኣይ ምዕራፍ እዩ ዘሎ፣ ካብ 36 ክሳዕ 38። ሃና ጓል ፋኑኤል ከ እንታይ ትብል? ንሳ ድማ ብጾምን ጸሎትን ኣብ ቤት መቕደስ ንኣምላኽ ተገልግል ነይራ እያ እሞ፣ ንሳ እውን ይብለና ኣብ ቁጽሪ 38፣ ሽዑ ናብኡ መጺኣ ንኣምላኽ ኣመስገነቶ። እቶም ምድሓን የሩሳሌም ዝጽበዩ ኩሎም ከዓ ብዛዕባኡ ተዛረበቶም። ምድሓን የሩሳሌም ዝጽበዩ፣ ክብረት ንእስራኤል፣ ምድሓን የሩሳሌም፣ ምድሓን ንኹሉ ህዝቢ። ክብሪ ንኣምላኽ ይኹን። የሱስ እምበኣር ንኣይሁዳውን ንጽርኣውን ከድሕን ዝመጸ ኣምላኽ፣ ወዲ ኣምላኽ። ክብሪ ንስሙ ይኹን። ስጋ ለቢሱ መጺኡ። ንማርያም ክዛረባ ከሎ እቲ መልኣኽ፣ "ከመይ ገይረ ሰብኣይ ከይፈለጥኩ እዚ ክኸውን እዩ?" ኢላ ሰብ ከም ዝሓቶ ባህርያዊ ስለ ዘይኮነ ሰበይቲ ብዘይ ሰብኣይ ክትጠንስ ወይ ክትወልድ ሕቶ ኮይኑዋ። እሞ ኣነ ሕፂት እየ ዘለኹ ገና ከመይ ኢለ እየ ክወልድ ክትብሎ ከላ ብስጋ ትወልዶ መሲልዋ መንፈስ መልኣኽ እግዚኣብሔር ከምዚ ኢልዋ ገብርኤል ኣብ ቁፅሪ 20፣ ቀዳማይ ምዕራፍ ኣብ ቁፅሪ 31፣ "እንሆ ክትጠንሲ ወዲ እውን ክትወልዲ።" ኣብ ቀዳማይ ምዕራፍ ሉቃስ እየ ዘለኹ። "ስሙ ድማ የሱስ ክትሰምዮ ኢኺ። ንሱ ዓብዪ ክኸውን እዩ፣ ወዲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ።" ከምቶም ካልኦት ነገስታት ሞት ቆፂዎም ንኻልኦት ኣረኪቦም ዝኸዱ ከምኡ ኣይኮነን። ንዘለኣለም ክነግስ እዩ፣ መንግስቱ ከዓ መወዳእታ የብላ። ስለዚ እታ መንግስቲ መንግስቲ ዘለኣለም፣ እታ ክንወርሳ ንፅበያ መንግስቲ ናይ የሱስ ክርስቶስ መንግስቲ እያ፣ ናይ ኣምላኽ ከዓ መንግስቲ እያ። ስለዚ ኣብ ኤፌሶን ምዕራፍ 5 ቁፅሪ 6ን 7ን ናይ ኣምላኽን ናይ ክርስቶስን መንግስቲ ኢልዋ ኣሎ። ንሱ ኣብ ቤት ያዕቆብ ንዘለኣለም ክነግስ እዩ፣ መንግስቱ ከዓ መወዳእታ የብላን። ማርያም ድማ ነቲ መልኣኽ፣ "እዚ ሰብኣይ ከይፈለጥኩስ ከመይ ኢሉ ክኸውን?" ይበለቶ። እቲ መልኣኽ መሊሱ በላ፣ "መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽልለኪ እዩ። ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ" ክብላ ከሎ ንርኢ። እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሻድሻያ እዩ በላ። ማርያም ከዓ፣ "እኔኹ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ" በለት። እቲ መልኣኽ ድማ ካብኣ ሓለፈ ይብለና። መንፈስ ቅዱስ ክወርደኪ፣ ሓይሊ ልዑል ድማ ከጽለኪ ኢሉ። ብመንፈስ ቅዱስ ጠኒሳ ሓይሊ እቲ ልዑል እንተዘይ የጽልላ፣ እንተዘይ ጋርዳ ነይሩ፣ ትፈልጡ ዲኹም ኣብ እስራኤል ወይ እቲ ሕፅያ ገዲፋ ናብ ካልእ እሞ ካልእ ሰብኣይ እንድሕር ኣትይዋ፣ ሕፀ ኣብ እስራኤል ከም ሓደ ድሮ ውዱእ ነገር ገይሮም ይቆፅርዎ ስለ ዝነበሩ፣ ከም ንመርዓ ተዳለወ ጥራይ ዘይኮነስ ከም ውዱእ ነገር ግና ክሳዕ እቲ መዓልቲ መርዓ ብንጽህና ዝጸንሕሉ ዓብዪ ግብሪ ወይ ዓብዪ ፍጻሜ ከም ዝኾነ እዮም ዝርድኡ። ስለዚ ሓንቲ ሕፅይቲ ጓል ካልእ ሰብ እንድሕሪ ደቂስዋ ብዳርባ እምኒ ክትመውት እዩ። ኣብ ዘዳግም ምዕራፍ 22 ካብ 22 ክሳዕ 27 እንድሕሪ ኣንቢብኩሞ ዘገርም ቃል ኣብኡ ኣሎ። ሓንቲ ሕፅይቲ ካልእ ሰብ መጺኡ እንተ ደኣ ረኺብዋ እሞ ብምንዝርና ተረኺባ ብዳርባ እምኒ ትሙት እዩ። ኣብ መሮር ረኺብዋ እንተኾይኑ ግን ከተእዊ እዩ ዝግባኣ። ኣእውያ ዝረድኣ ስለ ዝሰኣነት ግና እንተ ደኣ ዓሚፅዋ እቲ ዝዓመፃ ጥራይ ይሙት ክብል ከሎ ንርኢ። ፍትሓዊ ስለ ዝኾነ እግዚኣብሔር። ኣብ ከተማ ክነሳ ስለ ዘየእወየት ግና ንሱን ንሳን ይሙቱ ኢሉ ኣሎ። ስለዚ መንፈስ ቅዱስ ክወርደኪ ምስ በለ ሓይሊ እቲ ልዑል እውን ከጽልለኪ እዩ ማለት ክጋርደኪ እዩ። ሓለዋ እግዚኣብሔር የድልያ ማለት እዩ። ምኽንያቱ ሕፅያ እናሃለወ ጥንሲ ክህልዋ ሕጋዊ ቃል ኣምላኻዊ ስለ ዘይኮነ። ስለዚ ኣብ ማቴዎስ ክንርኢ ከለና ዮሴፍ ጥንስቲ ኮይና ምስ ረኣያ ሓደ ግዜ ኣይፈለጠን ነይሩ ካብ መን ከም ጠነሰት። ብጣዕሚ ሰንቢዱ ብሕቡእ ክሓድጋ ምስ ሓሰበ መልኣኽ እግዚኣብሔር ብለይቲ ኣብ ጭንቀቱ ከሎ ክዛረቦ ከሎ ንርኢ። ማቴዎስ ምዕራፍ 1 ተመሊሸ ካብ ቁፅሪ 18 ክሳዕ 25 እንተንቢብኩሞ፣ ኣነ ግና ግዜ ስለ ዘይብለይ፣ ድሓን እንተንበብናዮ እውን ፅቡቅ እዩ። ልደት የሱስ ክርስቶስ ከምዚ እዩ። ኣዲኡ ማርያም ንዮሴፍ ተሓፅያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት። ዮሴፍ ሕፁያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ክገልጻ ኣይፈተወን። ንሱ እዚ ክሓስብ ከሎ እንሆ መልኣኽ እግዚኣብሔር ብሕልሚ ተራእዮ። ከምዚ ኢሉ፣ ዮሴፍ ወዲ ዳዊት፣ እቲ ሕፅይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራህ፣ ወዲ ክትወልድ እያ፣ ንሱ ከዓ ንህዝቡ ካብ ሓጢኣቶም ከድሕኖም እዩ። እቲ መድሓኒ ተወሊድልኩም ኣሎ ተባሂሉ ዘሎ ካብ ሓጢኣት ከድሕነና ዝኽእል በይኑ የሱስ ክርስቶስ እዩ። መላእኽቲ ይኮኑ፣ ጻድቃናት ኣይኮኑ፣ ማርያም እታ ንዕኡ ዝወለደት ኣይኮነት፣ በይኑ የሱስ ክርስቶስ እቲ ኣምላኽ ስጋ ለቢሱ ዝመፀ የሱስ መድሓኒና ጥራይ እዩ። ብኡ ክንድሕን ዝግባእ ስም ንሰብ ኣብ ትሕቲ ሰማይ ንሓደ እኳ ኣይተዋህበን ኢሉ ጴጥሮስ ኣብ ግብሪ ሃዋርያት ምዕራፍ 4 ቁፅሪ 12 ደምዲምዎ ኣሎ። ኣብ ወንጌል ዮሃንስ ምዕራፍ 4 ድማ ምድሓን ካብ ኣይሁድ እሞ ዝመጽእ፣ ስለዚ ንሱ እቲ መድሓኒ ኢሉ ነታ ሳምራዊት ሰበይቲ እውን ጎይታ ባዕሉ ተዛሪብዎ ኣሎ። እምበኣር እንታይ ይብል ኣሎ? ወዲ ክትወልድ እያ፣ ንሱ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ የሱስ ክትሰምዮ ኢኻ። የሱስ የሹዓ ብዕብራይስጥ መድሓኒ ማለት እዩ። ኢሳይያስ፣ ኢያሱ፣ ዮስያስ ተመሳሳሊ ቃላት እዩ። የሱስ ኩሉ መድሓኒ እዩ ዝትርጎም። የሱስ ክትሰምዮ ኢኻ። ንሱ እዚ ኩሉ ድማ እግዚኣብሔር ብነቢይ ተዛረበ ክፍጸም ከም ዝብል፣ እንሆ ድንግል ክትጠንስ ወዲ እውን ክትወልድ እያ፣ ስሙ ኣማኑኤል ክብልዎ እዮም። ትርጉሙ ድማ ኣምላኽ ምሳና። እዚ ኣብ ትንቢት ኢሳይያስ ምዕራፍ 9 ተጻሒፉ ኣሎ። ድንግል ክትጠንስ እያ እዩ ተጻሒፉ ዘሎ። ሰበይቲ ክትጠንስ እያ ኣይተጻሕፈን እሞ ድንግል የሱስ ክርስቶስ ካብ ማርያም ድንግል ተወሊዱ። ስለዚ ኣብዚ ድማ ሕፁይ ንዝተሓፅየት ኣብኣ ክመጽእ ስለምንታይ ፈቒዱ? እዛ ሰበይቲ እዚኣ ካብ መንፈስ ቅዱስ ጠኒሳ፣ ሕጂ ሓላው እንተዘይህልዋ ክትቅተል እያ ማለት እዩ። ብዘረባ ተዛሪባቶም ካብ መንፈስ ቅዱስ ኢላቶም እውን ኣይከኣምንዋን እዮም። እግዚኣብሔር ግን ብስጋ ከዓ ኣብቲ ሓይሊ እቲ ልዑል ከጽለኪ ኢልዋ፣ እግዚኣብሔር ከም ዝሕልዋ። ሕጂ ድማ ዮሴፍ ሕፁያ ከሎ ናብኣ መጺኡ ኣብኣ ክውለድ ክጥነስ ምግባሩ ድማ ንሓለዋ፣ ሰብዓዊ ሓለዋ ክኾና ድማ ንዮሴፍ ክትሕፀ ምግባሩ እዚ ድማ ምኽሪ እግዚኣብሔር እዩ። ስለዚ እዚ ሰብኣይ እዚ ከም ንሱ ዝጾራ፣ ንሱ ነቲ ኩሉ መከራኣ ተሰካሚ ክኸውን እግዚኣብሔር ነዚ ንጹህን ጥዑይን ቅኑዕን ሰብ ኣብ ሓደርኡ ክሕልፋ ማለት ከረክባ ከሎ እግዚኣብሔር ንርኢ። ከምዚ ይብል ድማ ቁፅሪ 24፣ ዮሴፍ ካብ ድቃሱ ተንሲኡ መልኣኽ እግዚኣብሔር ከም ዝኣዘዞ ገበረ፣ ንማርያም ሕፅይቱ ወሰዳ። እዚ ኩሉ እናፈለጠ በኹር ወዳ ክሳዕ ትወልድ ከዓ ኣይፈለጣን፣ ስሙ ድማ የሱስ ሰመዮ። እግዚኣብሔር ተመስገን ይኹን። እምበኣር ልደት የሱስ ክርስቶስ ሓለዋ ኣምላኽ ዘለዎ፣ ሓለዋ ሰብ ዘለዎ ምዃኑ ርኢና ኣለና። እምበኣር ኣብ ትንቢት ዳንኤል ከም ዝረኣናዮ እግዚኣብሔር ብሰማይ ኣምላኽ ክሕልዋ፣ ብምድሪ ሰብ ክሕልዋ ብፍሉይ ጥበቡ ምኽሩ ዝገበሮ ምዃኑ ክንፈልጥ ጽቡቕ እዩ። እምበኣር ናብቲ ትንቢታዊ ጽሑፋት ኣብ ፍጻሜ ልደት የሱስ ናብ ዝብል ነጥቢ መጺና ቁሩብ ክንዛረብ። እዚ የሱስ ክርስቶስ ከም ዝውለድ ካበየናይ ግዜ ዝጀመረ እዩ? እቲ ትንቢት ከ ካበየናይ ጀሚሩ ክንገር ዝጸንሐ እዩ? ትፈልጡ ዲኹም? ካብ ኦሪት ዘፍጥረት፣ ካብታ ሰብ ዝወደቐላ መዓልቲ፣ ካብ ዘፍጥረት 3:15 ዝተበገሰ እዩ። ስለዚ የሱስ ክርስቶስ ተወሊዱ ንወዲ ሰብ ከም ዘድሕን፣ ኣብታ ግዜ ውድቀቱ ንሰብ እግዚኣብሔር ተስፋ ከም ዝሃቦ ንርኢ። 3:15 ከምዚ ይብል። ዘፍጥረት ድሕሪ ውድቀት ኣዳም፣ ኣዳምን ሄዋንን በታ ኣይትብልዕዋ ዝበሎም ምስ በልዑ፣ ምስ ወደቑ፣ እግዚኣብሔር እቲ ዝግባእ መቕጻዕቲ እኳ እንተሃቦም፣ ብዘይ ተስፋ ግና ኣይሓደጎምን እሞ ከምዚ ይብል። 3:15፣ ኣብ መንጎኻን ኢልዎ፣ ኣብ መንጎ እዛ ሰበይትን ኢልዎ ነቲ ተመን፣ ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትንክስ ኢኻ በሎ። ካብዛ መዓልቲ እዚኣ ሰይጣን ጽቡቕ መዓልቲ ኣይሓደረን። ሓደ መዓልቲ እዚ ካብ ሰበይቲ ዝውለድ ርእሱ ከም ዝጭፍለቕ እናፈለጠ እዩ እግዚኣብሔር ነዚ ትንቢት እዚ ዝሃበ እሞ፣ እዚ ትንቢት እዚ ካብ መሰረቱ፣ ካብ ዘፍጥረት ጀሚሩ ክንገር ዝጸንሐ ዓብዪ ብስራት ከም ዝኾነ ክንፈልጥ ኣምላኽ ይደግፈና። ክንቅጽሎ ኢና። ዝወደሓንኩም፣ ጎይታ ይባርኩም። የሱስ።